ቅድሚ 5 ዓመት ኣቢሉ ይስኸውን ክልተ ኣዴታት ወድን ጓልን ነፍስ ወከፍን ከክልተ ደቀን ኣብ ከባቢ 8 ክሳብ 12 ዝኸውን ዕድሚኦም ሒዘን ኣብ ትራንስፖርት ተሰቂለን ይጓዓዛ ነበራ። ካብ ዕላለን ከም ዝገመትክዎ ነዊሕ ዕሙቕ ዝበለ ሌላ እዩ ዘለውን ዝመስላ። ቤተሰብ እውን ክኾና ይኽእላየን። እቶም ቆልዑት እውን እንተ ክልተ ዋልድ ዓበይቲ ንበይነን ናፍቆተን ዕላለን የውፅኣ ነበራ። ሓጎሰን ኣብ ገፀን ይንበብ ነበረ። እቶም ክልተ ኣናእሽቱ ደቂ 8 ዓመት እውን ንበይኖም ኮፍ ኢሎም ይዕልሉ ነበሩ። ተሰቂልናላ ዝነበርና ባቡር ሰብ እናውረደትን እናሰቐለትን እያ ትጓዓዝ ነበረት። እቶም ብድሕረይ ዝነበሩ ክልተ ኣናእሽቱ ወዳት ድምፆም ኣትሕት ኣቢሎም ክዛረቡ ጀመሩ። ኣነ ግና ይሰምዖም ነበርኩ። ኣቓልቦይ ስለ ዝሰሓቡኒ ከዓ የእዛነይ ክጸሉ ጀመርኩ። ብእንግሊዘኛ እዩ ነይሩ ዕላሎም። ትግርኛ ዝኽእሎ ይመስሉን። ምኽንያቱ ገለ ደልዮም ክሓቱ ከለዉ ኣዴታቶም እውን ብእንግሊዘኛ ይምልሳሎም ስለ ዝነበራ እየ እንዳተበራረዩ እዮም ነናይ ገዝኦም ዘዕልሉ። ገለ ካብቲ ዕላሎም ድማ ማይዳድ ኣብ ሕንትሽትሹ ክበዝሕ ፀጉር ዘለዎ ኣደድ ሓቂፉ ክስዕመኒ ከሎ ጨና ብክል ይዘብለኒ ይብል እቲ ሓደ ቆልዓ። በቃ ክዳኑ ኣብ ቅድመይ ክቐይር ከሎ የፅለአኒ። እቲ ሓደ ቆልዓ ክርትም ኢሉ ይስሐቕ። ባባኻኸ ኣብ ቅድሜኻ ክዳን ይቐይር ሓተቶ ነቲ ሓደ። እንድዒ መዓዝ ከም ዝመፅእ ኣይርአኒ። ደቂሳ ከለኹ እዩ ዝመፅእ። ደቂሱ ከሎ ከዓ ማማ ናብ ቤት ትምህርቲ ትወስደኒ በለ እንዳስተንተነ። ሰብኣይ ዲኻ ድዩ ኢሉ ሓተቶ። ብኣወንታ ርእሱ ነቕነቓሉ። ከብደይ ብልዕ ኣቢሉኒ። ነቦኻኸ ትረኽቦ ዶ ሓተቶ እቲ ሓደ ቆልዓ ብሓውሲ ድንጋፀ ገይሩ። ሓንሳብ ጥራሕ ክብል መለሰሉ። ንዝተወሰነ ግዜ ኣብ መንጎኦም ፀጥታ ሰፈነ። ደቂሶም እዮም ዝኾኑ ኢለ ገሚተ። ሃንደበት ግን ኣይሄት ስቴፕዳድ ሰብኣይ ደይ ማራየ ዝፀልኦ በለ። ቅድሚ ማማን ባባን ንፍትሖም እዚ ሰብኣይ ደይ ኩሉ ግዜዩ ምስ ባባ ይመፅእ ነይሩ። ድሓር ባባ ከየለ ክመፅእ ጀሚሩ። ቀትሪ ምስ ማማ ደቂሱ ብዙሕ መዓልቲ ረኺበዮም እየ። ባባ ከዓ ዘይፈልጥ ንምንታይ ዘይትነግሮ ክብል እቲ ሓደ ህፃን ጠየቆ። ከይፈላለዩ ፈሪሐ። ድሓር ምስ ማማ ኩሉ ግዜዮም ዝሰኽሩ ነይሮም። ለሚድናዮም እምበር ዋላ ሕጂ ኸማን ይሰኽሩ እዮም። እቲ ሓደ ቆልዓ ከምዛ ዓብይ ሰብ እዩ ስቕ ኢሉ ዝሰምዕን ዝሓቶን ዝነበረ። እሞ ብኸመይ ደኣ ተፈላለዮም ዳሕራይስ ሓተቶ። መን ከም ዝነገሮ እንድ እምበር ምስ ዓርኩ ከም ዝተወሸመት ፈሊጡ። ገዛ ገዲፉልና ኸይዱ። ንቑሩ ግዜ ስቕ በሉ። ርእኻ ለኻ ባባ እንከሎ ሰንበት ኣብ ቤተ ክርስቲያን ከማን ንራኸብ ነርና ሓቀይ እወበሎ። በቃ ንቤተ ክርስቲያን ዝወስደና የለን። ማማ ምስኡ ኩሉ ግዜ ምሸት ቀዳም ኣብ ሳሎን ክሰትዩ እዮም ዝሓድሩ። ሰንበት ንግሆ ንሳቶም ሰኺሮም ሓዲሮም ክሳብ ቀትሪ ከም ዝድቅሱን እንዳስካሕከሐ ነገሮ። ንማማኻ ትፈትዋ ዶ ሓተቶ። ንማማ ማራየ ዝፈትዋ። ንምንታይ ምስ ባባ ዘይትዕረቒ ኢለ ሓቲተያ። ሓደ መዓልቲ ግና ባባኻ ክቐትለኪ እየ ስለ ዝበለኒ ከይቀትለኒ ፈሪሐ ኣይዕረቆን እየ ኢላትኒ። ባባኻ ሕማቕ ሰብ ድዩ ሓተቶ እቲ ሓደ ቆልዓ። ኖኖ በለ ቅልጥፍ ኢሉ። ባባ ጥዑይ ሰብ እዩ። ክንበልዕ ከለና ጸሎት የግብረና። ሰንበት ንቤተ ክርስቲያን ይወስደና። ብዛዕባ ፍልጠትን ስነ ስርዓትን የምህረና ኢሉ ብኣብነት እንዳዘርዘረ ገለጸሉ። ባባ ደኣ ብዘይካ እቲ ናይ ሕንተሽተሹ ፀጉሪ ጨናው ምዃኑ ኣብ ቅድመይ ክዳኑ ዝቕየር እምበር ምስ ማማ ይፋተው እዮም። ብሓንሳቢና ናብ ኩሉ ቦታታት ንኸይድ። ሕጂ ኸማን ምሳና ዘይመፀ ስራሕ ስለ ዝኾነ ጥራሕ እዩ ኢሉ ኣስተንፈሰ። ኣነ እኮ ንማማ ይቕሬታ እንተልክዮ ባባ ይቐትለክን እዩ ኢለያየ። ምኽንያቱ ሓደ መዓልቲ ንባባ ሓቲታዮ ነይረ። ንሱ ግና
እንታይ ጌራትኒ ክቀትላ ይፎቷን ድየ ኢሉኒ ማማግና ክትሕረን ደልያ በቃ ካብኡ ንድሕሪት ተዛሪበያ ኣይፈልጥኒ በሉ ጽቡቕ ኣይኮነን ክብል መለሰሉ እሞ እንታይ ደኣ ክገብር ኢልካ ከምኡ ዲኻ ክትገብር ንሓዋሩ ሓተቶ እቲ ሓደ ቆልዓ ምስ ዓበኹ ነዚ ሰብኣይ ደይ ሰጉይገ ንባባ ክመልሶየ በለ ህፃን ጻዕዳ ልቡ እቲ ሓደ ቆልዓ ጋዜጠኛ ዘይሓቶ ሕቶዩ የዝንበሉ ዝነበረ እሞ ክሳብ ሽዑ ማማኻ ቆልዓ ተወለደትከ ኢሉ ርእሱ ኣዘረሉ ዘሰሪቐ ብጎቦ ዓይነይ ይሪኦም እየ ነይረ ተኪዙ ብዝረኣኽዎ መጠን ከብደይ ብልዕ ኣቢሉኒ እታ ጎረቤትና 4 ቆልዑ ተለውዋ 4ቲኦም ድማ ነናቶም ኣቦ ኣለዎም ኩሉ ግዜያ ክትቋዮም ትስማዕ ጸላም እያ ባባን ማማን ምስቶም ደቃ ክንጻወት ይፈቅዱልና ነይሮም ርኢኻ ኣለኻ ኣብ ካልኣይ ክፍሊ ኸለና ኣብ ገዛኹም ሕጉሳት እንተዘይኾንኩም ንዓና መጺኹም ንገሩና ህጹጽ ኢመርጀንሲ እንተኾይኑ ግና 999 ደውሉ ክብሉና ኸለው መምሃራና ትዝክሮዶ በሎ እወ በለ እሞ ሕጉስ እንተዘይኾንካ ከምኡ ግበር ምናልባት እውን ነቦኻ ክመልሰልካ ይኽእል ይኸውን እዩ መን ይፈልጥ በሎ ዘረብኦም ዝውዳ ኣይነበረን ሕማቕ እንዳተሰማዐኒ ባቡር እንተስ ከይተፈለጠኒ እንተስ ቀልጢፋ ኣብ ናይ መገሻ ቦታይ ስለ ዝበጽሐት ሰሓብ ዛንታ ዕላል ናይቶም ምጭዋት ቆልዑ ንድሕሪት ገዲፈዮ ኩለን ተንኦም ከዓ ካብ ዝኽረይ ከም ዘይሕጋኽ ገይረ ሰኒደዮ ወረድኩ ቆልዓ ምዕባይ ቀሊል ኣይኮነን ብፍላይ ከዓ ኣብ ስደት የግዳስ ኩለን ትናና ክንህቦም ሞራላውን ግዴታውን ሓላፍነትና እዩ ብፍላይ ከዓ ዘይስነ ምግባራዊ ባህሊ ኣብ ቅድሚ ቆልዑት ዘይምትግባር እታ ኣብ ስድራ ቤቶም ዝረኣይዋ ምስ ዓበይን ምስ ወለዱን ምስ ዘመዱን ኣብ ቅድሚ ደቆም ክገብርዋ ሕፍረት ኣይክስምዖምን እዩ እቲ ምንታይስ ካብ እግሪ ተከሎም ምስኦም ተኾስኪሱ ዝዓብየ ጻህያይ ስለ ዝኾነ ነቲ ዘይንቡር ከም ንቡር ተርጊሞም እዮም ዝወስድዎ ኣብ መወዳእቱ እቶም ወለዲ ዘኽብሮም ዘይኮነ ጽፍዒት ዘላህሞም እዮም ዘዕብዩ ማለት እዩ ንእሽቶ ምኽሪ ኣመሓላሊፈ ክኸውን ተስፋ ይገብር ሰላም ተኸታተልቲ ማኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳሃልኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፍሉ ትኽእሉኹም ነስ ቻናል ሓድሽቲ እንድሕር ዳኺንኩም ሳብስክራይብ ገብርዎ ላይክ ሼር ከይትርስዕዎ የቕኒለይ